ሰላም፣ ከመይ ትኾኑ፣ ከመይ ትኾኑ እዩ? እንኳዕ ደሓን ጸናሕኩም። ሎማዓንቲ ድማ ስለምንታይ መብዛሕትአን እዘን ናይ ትግርኛ ዘሕልፋ ዜናታት ምሻለዋ መብዛሕትአን ሲ ስለምንታይ ሓሶት ምዃኑ ወይ ድማ ብድሕሪኡ ድማ ንስኹም ዘይትፈልጡ ኣጀንዳ ከም ዘለዎ ክንትኽቱ ኮይና ድሕሪ እዚኣ ኢንትሮ ንረኽበና። Let's go! ሓራይ እምበዓረይ እንታይ ድዩ ኩሉ ግዜ ክርዳእኩም ዘለዎ? ሓደ መብዛሕትኡ እዚ ናይ ትግርኛ ዜናታት ገለመለ ብትግርኛ ዝሓልፍ ዜናታት መብዛሕትኡ ካብዚ ናይ ምዕራባውያን ዜናታት ዘመሓላልፋ ካብአን ትራንስሌት ዝኸውን እዩ። ካብኡ ዝቕየር እዩ። ብምልኦም እዞም ትግርኛ ዝዛረቡ መብዛሕትኦም ኣፍሪቃ ከይዶም ድዮም ገለመለ ብዙሕ ንሶም ተኻቲኾም ዝረኽብዎ ነገር ብዙሕ የለን። እንታይ ደኣ ይገብሩ? ነቲ ናይ እንግሊሽ ናይ መብዛሕትኡ እዚ ናይ BBC ኹን እውን ድማ CNN ገለመለ ካብዚአን እዮም ዘውፅኡ ማለት እዩ። ካብዚአን እዮም ዘምፅኡ። ተረዲኹምኒ? እዚአን ከላይ መብዛሕትኡ ግዜ ሓሶት እየን ዝዛረባ። ወይ ድማ ሓሶት ልክዕ ብልክዕ ሓሶት ወላ ኣይኹን እምበር ኣጀንዳ ኣለዎ ብድሕሪት። ኣጀንዳ ኣለዎ። ምኽንያቱ ኩሉ ግዜ ክትርእይዎ ዘለኩም እንታይ ኣሎ መሲልኩም? ኩሉ ግዜ እቲ ዜናታት ክመጽእ ከሎሲ ቁሩብ ክትርእይዎ እቲ ዜናታት ክመሓላለፍ ከሎስ እንታይ እዩ ዕላምኦም ገለመለ? እንታይ እዮም ክብሉ ደልዮም ዘለዉ? ስለምንታይ ካብቲስ ነዚ ሒዞም መጺኦም? ስለምንታይ እዮም ከ፣ እንታይ እዮም ከ ከፍልጡ ደልዮም ነቲ ወዲ እቲ ሃገር? ንምንታይ እዮም፣ እንታይ እዮም ከ ከፍልጡ ደልዮም ነቲ ኣብ ኣፍሪቃ ዘሎ? ምሻሎ ብምሉእ እዚኢታት ቁሩብ ክትርእይዎ ፈትኑ። ከምዚ ኦፕን ማይንድ ኮይንኩም ማለት እዩ። ከምዚ፣ "ው፣ ሓቆም እዮም፣ ሓቆም እዮም" እንዳበልካ ኢድካ ምውጥዋጥ ዘይኮነሲ እንታይ እዮም ክብሉ? ኦኬ፣ ኩሉ ግዜ ክርዳእኩም ዘለዎ ኣነ ማለት እዩ። እዚኢታት ንዓይ ዝርዳእኒ እዩ። ኖ፣ ኖ፣ እዚ ሓሲኻ ኣለኻ ገለ ተይልኩም ጸገም የብሉን ገለ ማለት። ተረዲኹምኒ? ኣነ ግን ካብቲ ዝመራመርክዎ፣ ዘስተውዓልኩሉ፣ ዝሓሰብኩሉ ነገራት እየ ዝነግረኩም። ተረዲኹምኒ? ኣነ ጥራይ ዝብሎ ዘይኮነ ከላይ ብዙሕ ሰብ ዝብሎ እዩ ገለ ማለት። ብፍላይ ኣብዚ እንግሊሽ ተዛራባይ ገለ ፍሉጥ ነገር እዩ። ዓቢ ነገር ከምዚ ክዛረብ ከለኻ ብዙሕ ሰብ ዝፈልጦ ነገር እዩ። ሓድሽ ነገር ኣይኮነን። ሕጂ እቲ ኣጀንዳ እንታይ ይመስልኩም? እዚ ንኣብነት ንበል ሕጂ። ንኣብነት እዚ ኣብቲ ዜናታት ናይዘን ምዕራባውያን ገለ መለሲ ማራ ዝጽቀጠሉ ነገር እዚ ናይ ሓደ ጾታ እዩ ገለ። ተረዲኹምኒ? ማራ ዝጽቀጠሉ ናይ ሓደ ጾታ ሓደ ምግባር ብፍላይ ኣብ ኣፍሪቃ ምትእትታው ኣብ ካልእ ሃገራት ዘይኣተዋ ዘለዋ ምእታው ገለ እዩ። ተረዲኹምኒ? ብፍላይ ኣብ ኣፍሪቃ፣ ምኽንያቱ ኣፍሪቃውያን ገለ ብጣዕሚ ብዙሕ ቆለውዕ ስለ ዝወልዱ ብዙሓት ህፃናት፣ ሓንቲ ሰበይትስ ብዙሓት ስለ ትወልድ፣ ሓደ ሰብኣይ ብዙሕ ስለ ቆለውዕ ዘምፅኡ ገለሲ ብኸምኡ ገለ ማራ እዮም ዝፀቕጥዎ። ተረዲኹም? እሱ ከላይ ብኸመይ ይጥቀሙ መሲሉ? ከመይ እዮም ክገብሩ ዝፍትኑ? እዚ ኣይድ ገለ ዝበሃል ምሻሎ፣ እዚ ምቑሽሽ ገለ ዝወሃብ እንታይ እዩ ዝበሃል? እዚ ስርፊያ ገለ መለ ተባሂሉ ዝፅዋዕ። እዚ ኢታትሲ ነዚ ክንበኩም እንተኾይናስ ንመብዛሕትአን ሃገራት ከምኡ ኢሎም እዮም ዝግድድዎ። ነዚ ክንበኩም እንተኾይና ገለ መለ ሓንቲ እዚ ኢታት ምቑሽሽ ክንበኩም ወይ ድማ እዚ ገንዘብ ክንሕግዝ ወይ ድማ ደኺ ዘሎ ህዝብኩም ክንሕግዘልኩም እንተኾይና ሲ እዚ ናይ ሓደ ጾታ ሲ ክትቃወምዎ የብልኩም፣ ክትድግፉ ኣለኩም። ሕጂ ነዚኦም ዝጸቕጥሉ ገለ መብዛሕትአን ሃገራት ድማ ኣይቅበሎን እዮም። ምኽንያቱ ኣጀንዳ ኣለዎ ገለ መለ። እዚ ብሬን ዋሽን፣ እዚ ሓንጎል ምሕጻብ ገለ እዩ። መሰል ዝበሃል የለን። ምስ መሰል ኣይራኸብን እዩ። ተረዲኹምኒ? መሰል ዝበሃል ገለ መለ ነቲ ሓደ ክልተ፣ ከምዚ ዓይነት ሓደ ጾታ ክህሉ ይኽእል እዩ ትብሎ ኣብ ሃገራት ኣፍሪቃ ገለ መለ ንዕኡ ዝሓለይሉ ይኾኑ። ተረዲኹምኒ? ነቲ ህዝቢ ዓለም ምውሓድ፣ እቲ ታሽሙ ገለ መለ ናብዚታት ዝኸይድ እዩ እቲ ኣጀንዳ። እንተዘይኮይኑ እቲ መሰል ናይ ሓደ ክልተስ ከመይ ገይሮም እዮም ልዕሊ እቲ፣ ንኣብነት ልዕሊ እቲ ኣብ ጽርግያ ተደርብዩ ዘሎ ወላ ሓንቲ መግቢ ስኢኑ፣ ገዛ ስኢኑ ዘሎ ወዲ ኣብ ኣሜሪካ ዘሎ ሰብሲ ንምንታይ እዮም ነቲ ሓደ ክልተ በፍሪቃ ዘሎ ክሓልይሉ ገለ? ከምኡ ዝበሃል የለን። ከምዚ ምሕላይ ገለ መለ የለን ገለ። ተረዲኹም? እዚ ፖለቲካ እዩ። ነቲ ሰብ፣ ነቲ ህዝቢ ዓለም ንምውሓድ ተባሂሉ ዝተፈጠረ፣ ነቲ እከይ ተግባራት ንምትእታው ኢሉ ተፈጠረ ገለ ተዘይኮይኑ መሰል ገለ የለን። ተረዲኹም? መሰል ገለ መለ፣ መሰል ብዛዕባ ኣብ ሃገሮም ዘሎ ዝጠፍእ ዘሎ፣ ብኸራ ዝሕረድ ዘሎ ሰብ፣ ኣብ በዓል ኣፍጋኒስታን ሰብ ብጥሜትን ገለን ኣብ መዓልቲ ክንደይ ሰብ ዝመውት ዘሎ፣ ብዛዕባ እዚ መሓለዩ ነይሮም። ተረዲኹምኒ? ብዛዕባ ሓደ ክልተ፣ ኦ፣ ኣብ ቻይና ኣሎ ሓደ ጾታ እሞ እዚ ሰብ እዚ በዲልኩም እንታይ እዩ እዚ? ምኽንያቱ ዝተበደለ ሰብ ኣብ ኩሉ ሃገር እዩ ዘሎ። ዋላ ኣብቲ ሃገሮም ኣብቲ ሰም ዘለዎ እዩ ዘሎ። ዘይብደል ሰብ ዘይብላ ሃገር ዋላ ሓንቲ የላን። የላን፣ ኣይተፈጠረን ከላ። ሕጂ ካልእ እዚ፣ እቲ ኣጀንዳታት ኣለዎ ብድሕሪት ገለ። እቲ ንሕና ዘይንርድኦ፣ ብዙሕ ሰብ ዘይርድኦ ማለት እዩ። ካልእ ካልኣይ እዚ ብዕልግና ዝበሃል። ብዕልግናስ ማራ እዮም ጸቕጥዎ ዘለዉ። ተረዲኹምኒ? እዚ ሽርሙጥና ዝበሃል ከማዕብልዎ። ከም ዓለምሲ ከም ሎሚ ጌራ ሸርሚጣ ኣይትፈልጥን እያ። ካብ ንፍጠር ገለ ክንደይ ሽሕ ዓመታት ምሽ ጌርና? ከም ሎሚ ብዕሉጋት ደቂ ኣንስትዮን ብዕሉጋት ደቂ ተባዕትዮን ተፈጢሮም ኣይፈልጡን እዮም። ተረዲኹምኒ? ብዕሉግ ወዲ ተባዕታይ ኮ የለን እንዲ ግን እተን ደቂ ኣንስትዮ ከምዚ ገይረን ሲ ነብሰን ዘርእያ፣ ከምዚ ገይረን ጥራይ ነብሰን ዝወፃ፣ ከምዚ ገይረን ሕማቕ ነገራት ዝገብራ፣ ከምዚ ገይረን ኣንጻር ባህለን ዝጓዓዛ ገለመለ ተፈጢረን ኣይፈልጣን እየን ካብ ንፍጠር ደቂ ሰባት። ሕጂ ንፈለማይ ግዜ እዚኦም ሓዊ ተቐይሩ ገለ ተረዲኹም። እዚ ከላይ ባዕሎም ዘምፅዎ ነገር እዩ። ባዕሎም ዘምፅዎ ፈፈሊጦም ዘተኣታትዎ ቅድሚ 10 20 ዓመት ኮፍ ኢሎም ኣብ ጣውላ ኮፍ ኢሎም ከምዚ ድሕሪ 10 ዓመት ኩሉ ሰብ ሸርሙጣ ክኸውን ኣለዎ ኢሎም ዝፈጠርዎ እምበረይ ዱበላ ዝበሃል የለን። ኣብ ፖለቲካ ዱበላ ትበሃል የለን። ከምዚ ከይርዳእኩም። ፖለቲካ ኮፍ ኢልካ መርሚርካ ገለ ድሕሪ ክንዚ ዓመታት ከምዚ ክትኸውን እያ ሃገርና፣ ሰብና ከምዚ ክሓስብ እዩ፣ ከምዚ ክኸውን ኢልካ ኢኻ ትሓስብ። እዚ ሓደ ፀወታ ገለ ከምኡ ገይሮም እዮም ኣተኣታትዮም ኣብዚ ዓደይ። ከምዚ ስቕ ኢልካ ብሃንደበት ገለ መለ ዝተፈጠረ ነገር ኣይኮነን። ዱበላ ዝበሃል የለን ኣብ ፖለቲካ። ዱበላ ኮይኑ ዝስማዕ መሰል ገለ መለ ገለ ኮይኑ ኣጋጣሚ ምስ ምዕባለ ዶ ምስ ገለ ዝመጽእ ገለ ኮይኑ ዝስማዕ ሰብ ከይህሉ። ምክንያቱ ከምኡ ዝበሃል የለን ገለ። ኩሉ ነገር ዝግበር ዝበሃል ኣብ ሓንቲ ሃገር ብምሉእ ዝፍጠር ኩሉ ተመርሚሩ፣ ተሓሲብሉ፣ ተመዝሚዙ እዩ። ብፍላይ ብፖለቲካ ዓይነት ዝጓዓዝ ማለት እየ። እዚ ፖለቲካ ዝመጸና ኩሉ ፑሽ ዝኾን ብፖለቲካ ገለ መለ ግን መብዛሕትኡ ተሓሲብሉ፣ ተመርሚርሉ ድሕሪ ክንዚ ዓመት ይፈልጥዎ እዮም። ከማ ነቲ ሳይኮሎጂ ናይ ሰባት የንብብዎ እዮም። ኦኬ፣ ሎማዓንቲ ንኣብነት ገለ ደቅኹም ከምዚ ክንገብሮም ኢና፣ ብዛዕባ ሓደ ፆታ ክንምህሮም ኢና ይነግሩኻ ምሽ? ኩላኻ፣ ኦ፣ ገለ ትብል። ኦኬ፣ ካልኣይ ግዜ ደግምካ፣ ሳልሳይ ግዜ፣ ራብዓይ፣ ይፈልጡና እዮም። ድሕሪ ክንዚ ድሕሪ ብውሕድ 100 ግዜ ተደጋጊምናሎም ክቕበልዎ እዮም። ከምኡ እዩ ካልኣይ ርእስና ገለ። ሓደ 100 ግዜ ዝሰምዖ ነገር ኣብ መወዳእታ ኖርማል እዩ ዝገብሮ። ሳይኮሎጂ ድማ ንሶም ጽቡቅ ገይሮም እዮም ዝርድእዎ። ተረዲኹምኒ? ኩሉ እዚ ካልእ ካልኣይ እዚ ናይ ፋሚሊ ዝበሃል ጎረቤትካ ከም ዘይትፈልጦ ክገብሩኻ ማለት እዩ። ከምዚ ድማ እዚ ካልኣይ ከምኡ እዩ ገለ። ተረዲኹምኒ? እዚ ኣብዚ ዜናታት ገለ መለ ታሽሙ ዝኸውን ከምዚ ክስቶ ከምዚ ሃይማኖት የለን ገለ መለ። እቲ ንዓኻ ከራኽበካ ዝኽእል ነገራት፣ ምስቲ ሰብ ከራኽበካ ዝኽእል፣ ሓጎስ ክፈጥረልካ ዝኽእል ገለ መለ ኩሉ ይኣልይዎ ማለት እዩ። ካልእ ካልኣይ እዚ ጭንቀት ገለ መለ ድማ ብኦም እዩ ፑሽ ዝኸውን። ተረዲኹምኒ? ኩሉ ግዜ ሕማቕ ነገራት ጥራይ እዮም ሒዞምልካ ዝመፁ። ርእስና ድማ ሕማቕ ነገር ጥራይ ተሰሚዑ ኣብ ምንታይ እዩ ዝወደቕ ትፈልጡ ኢኹም ኩላኹም። እዚ ሳይኮሎጂ ባዕለይ ዝብሎ ዘለኹ ኣይኮነን። ርእስና ኣብ ሙሉእ መዓልቲ ፈትንዎ። ሰሙን ሙሉእ ብዛዕባ ሕማቕ ጥራይ ሕሰቡ እሞ እቲ ዝመጽእ ዘሎ ሰሙን ተጨኒቕኩም ክትሓልፍዎ ኢኹም። ምክንያቱ ርእስና ከምኡ እዩ ገለ፣ ተረዲኹምኒ? ኩሉ ግዜ ሕማቕ ጥራይ ዝርኢ ተኾይኑ ሕማቕ ጭኑቕ ገለ መለ እዩ ዝኸውን። እቲ ጽቡቕ ነገር ጥራይ ዝርኢ፣ ሕጉሳት ጥራይ፣ ምስ ሕጉሳት ሰባት ጥራይ ዝውዕል ተኾይኑ ሕጉስ ይኸውን ማለት እዩ። ተረዲኹምኒ? ምክንያቱ ኩሉ ግዜ ርእስና ዝሪኦ ምስኡ ኣብ ከባቢኡ ዘሎ ገለ እዩ። ኩሉ ግዜ ረኣዩ። ምስ ሓሙሽተ ሰባት፣ እቶም ሓሙሽተ ሰባት ኣብ ከባቢኻ ዘለዉ መስትያት ናትካ እዮም። ከምኦም ዓይነት ኢኻ ሰብ ትኸውን። ከምኦም ሰብ ምሻሎ ምስ ሓሙሽተ ሰባት ብቑዓት ሰባት ትውዕል ተኾይንካ ብቑዕ ሰብ ኢኻ ትኸውን። ንኣብነት ሓሙሽተ ሰባት ብዛዕባ ማንኪና ጥራይ ዘዕሉ፣ ንስኻ ሓንቲ ፍልጠት ዘይብልካ ብዛዕባ ማንኪና ጥራይ ዘዕሉ ተኾይኖም፣ ሃንደበት ገለ መለ ካብኦም ሰሚዕኻ ሰሚዕኻ ብዛዕባ ማንኪና ገለ ነገር ሒዝካ ኢኻ ትኸይድ። ምክንያቱ ኩሉ ግዜ ምስ ሕጉሳት ጥራይ ትውዕል ተኾይንካ ሕጉስ ኢኻ። እቲ ዜናታት ድማ ኩሉ ግዜ ጭንቀት ጥራይ ዝሰድድ፣ ሕማቕ ነገር ጥራይ ዝሰድድ፣ ነቲ ሰብ ድማ እዚ እዩ ዘጨንቆ ገለ መለ። ተረዲኹም? እወ፣ ጽቡቕ ኣለኹም። እቲ ሕማቕ እዩ ዝረኣየሎም። ምክንያቱ እቲ ናትና ሓንጎልና ገለ ፕሮግራም ኮይኑ እዩ ብሕማቕ ነገር ጥራይ። ብጽቡቕ ነገር ተዝኸውን ነይሩ ካብ ቀደም ብጽቡቕ እዚ ካልኣይ እቲ እንታይ ዝበሃል? ተረዲኹምኒ? ከም ዝበልኩም ንጭንቀት እዚ ደቂ ሰባት ምፍላይ፣ ኣቦኻን ኣዴኻን ዘይትፈትዎም ምግባር፣ ኣብ ሓዳርካ ፋሕ ምባል፣ እዚ ፍትሕ ምምዕባል ገለ መለ ብምሉእ እዚ ከም ኣጀንዳ እዮም ፑሽ ዝገብርዎ ብድሕሪት። ተረዲኹምኒ? እዚ ክርዳእኩም ክኽእል ኣለዎ። እዚ ካልኣይ እቲ መብዛሕትአን ናይ ትግርኛ ገለ ዝመሓለፍ ስለ ካብኡ ዘብል፣ ዋላ ንሶም ኣይእመኑሉ፣ ኣብ ፋሚሊ እመኑ፣ ሰብኣይ ሰበይቲ ይበሉ፣ ገለ መለ ገለ፣ ዋላ እቲ ናይ ጾታ፣ ሓደ ጾታ ይደግፍዎ፣ ዋላ እቲ ናይ ኩሉ ነገራት ማለት እዩ። እቲ ንሃገራት ኣፍሪቃ ዳውን ምግባር ወይ ድማ ታሕቲ ምግባር ገለ መለ ምጽቃጥ ገለ መለ እዚ ኢታት ዋላ ይደግፍዎ እምበረይ፣ ጽቡቕ ዘለዉ ይምሰሎም እምበረይ፣ እቲ ኣጀንዳ ካብተን ትራንስሌት ወይ ድማ ዘስተርጉምዎ ዜናታት ግን ከምዚ ዓይነት ኣጀንዳ እዩ ዘለዎ። ተረዲኹምኒ? ኣነ ከምዚ እየ ዝብል፣ እዚ ኸላይ ኣነ ጥራይ ዝብሎ ዘይኮነ ብዙሓት ፈላጣትን ገለጽትን ገለ ዝብልዎ እየ ዝደግም ዘለኹ። ከምዚ ሓድሽ ነገር ባዕለይ ዘምጻእክዎ ወይ ድማ ታሽሙ ኣይኮነን። ምኽንያቱ መብዛሕትኡ ገለ መላ ክብሎ ዝጸናሕኩሲ ኩሉ ሰብ ዝፈልጦ ንምባል እዩ። ተረዲኹምኒ? ዝኾነ፣ ከምዚኣ ትመስል ናይ ሎማዓንቲ ንእሽተይ መልእኽቲ ሒዘያ ዝመጻኹ። ካልእ ግዜ ድማ ብኻልእ ነገር ክሳብ ንራኸብ ወደሓንኩም።